ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ብሃርሜኒ ሚድያ ንሎሚ ዓርቢ 11 ሕዳር ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ዋዕላ ክሊማ ብዕቱብ መንፈስ ይካየድ ምህላው ተገሊጹ። ኣብ ሽወደን ፊልምታት ብቀጥታዊ ኦርኬስትራ ናይ ምዕጃብ ኣገባብ ይተኣታቶ ኣሎ። ቱርክ ኣብ ጉዳይ ኣባልነት ሽወደን ናብ ኔቶ ንምውሳን ግዜ ክትወስድ ከም እትኽእል ተገሊጹ። ናይዚኦምን ካልኦትን ዜናታት ዝርዝራት ድሕሪ እዛ ሓጻር መሰጋገሪት ሒዝናልኩም ክንምለስ ኢና። ደጊምና ምሳና ክትጸንሑ ንዕድም። ኣብ ከተማ ሻርም ኣልሼክ ግብጺ ኣብ ዝካየድ ዘሎ ዋዕላ ክሊማ ዝሳተፉ ዘለዉ መራሕቲ ዓለም ኣብ ምንካይ ካርቦን ሸለልትነት ከርእዩ ከም ዘይግባእ መተሓሳሰቢ ቀሪቡሎም። እዚ ኮፕ 27 ዝተሰምየ ዋዕላ ምስ ዝተዛነየ መንፈስ እታ ከተማ ዘይሳነ ዕቱብ ሃዋሁ ወሪስዎ ይካየድ ምህላዉ ሬድዮ ሽወደን ጸብጺባ ኣላ። ቀዳማይ ሚኒስትር ሽወደን ኡልፍ ክሪስተርሰን ኣብ ፋልማይ ክፋል እቲ ዋዕላ ኣብ ግብጺ እኳ እንተነበረ፣ ብዛዕባ ጉዳይ ኣባልነት ኔቶ ምስ ፕረዚደንት ኤርዶጋን ንምዝታይ ናብ ኣንካራ ቱርክ ምቕንዑ ዝፍለጥ እዩ። ኣብዚ ዋዕላ ክሊማ ሚኒስትር ኣከባብን ክሊማን ሮሚና ፑርሞካታሪ ዝመጽእ ሰሙን ክትሳተፍ እያ። ዝበዝሑ ተሳተፍቲ ንርዝነት እዚ ኩነታት ኣጸቢቖም ይግንዘብዎ እዮም። በዚ ድማ እዩ ሃዋህው እቲ ዋዕላ ኣዝዩ ዕቱብ ኮይኑ ዝቕጽል ዘሎ። ብዘይ ብኡ እውን ፖለቲካ ዓለምና ኣብ ኣሸጋሪ ኩነታት እዩ ዘሎ ክትብል ኣብ ሻርም ኣልሼክ ትርከብ ልእኽቲ ሬድዮ ሽወደን ሞና ሃምብሬስ ጸብጺባ ኣላ። ኣብ ዘመነ ሳይለንት ፊልምታት ልሙድ ዝነበረ ፊልም ብቀጥታ ኦርኬስትራ ናይ ምዕጃብ ኣገባብ ኣብ ፍቱዋት ፊልምታት ሽወደን ከም ቅዲ ዳግማይ ይቕልቀል ኣሎ። ኣፍቀርቲ ፊልም ሓድሽ ናይ ድምጽን ቪድዮን ምህዞ ኣብ ዝደልዩሉ ዘለዉ ኣብዚ ሕጂ እዋን እዚ ኣገባብ ናብ መድረኽ ይተኣታቶ ምህላው ሬድዮ ሽወደን ጸብጺባ ኣላ። ኣብ ኣሜሪካን ብሪጣንያን ኣዝዩ ልሙድ ቅዲ ሲኔማ ዝነበረ ዝዕጀብ ኦርኬስትራ ኣብ ሽወደን ግና ናይ ቀረባ ግዜ ተርእዮ እዩ። ብከም እኒ ኦርኬስትራ ኮንሰርት ስቶክሆልም፣ ማልም ሲምፎኒ ኦርኬስትራን ዮተበሪ ሲምፎኒ ኦርኬስትራን ድማ እናተለምደ ይመጽእ ኣሎ። ኣብ ፊልም ስታር ዎርስ ጥሩምባ ምስ ተጻወትኩ ኣማኢት ሰባት ሓጎሶም ክገልጹ ሰሚዐ። እዚ ኣብ ማህለር ቁጽሪ 5ን ብራምስ ቁጽሪ 1ን ርእዮ ዘይፈልጥ ሓድሽ ነገር እዩ ክብል ኣካያዲ ኦርኬስትራ ኮንሰርት ስቶክሆልም ዮሃን ኣህሊን ንሬድዮ ሽወደን ገሊጹ ኣሎ። ሽወደን ኣባል ኔቶ ንኽትከውን ምትሕብባር ቱርክ ትደሊ እንተኾይና፣ ፈለማ ኣብ መሬታ ዘለዉ ግብረ ሽበራውያን ናብ ቱርክ ከተስተልምን ብዛዕባ ግብረ ሽበራ ዕትብ ዝበለ መርገጺ ክህልዋን ከም ዝግባእ ኤርዶጋን ኣተሓሳሲቡ። በዚ ድማ ኤርዶጋን ኣብዚ ጉዳይ ንምውሳን ግዜኡ ክወስድ ይኽእል እዩ ዝብል ግምት ከም ዘለዎ ኣብ ዩኒቨርሲቲ ስቶክሆልም ዳይሬክተር ትካል መጽናዕትታት ቱርክ ፖል ሌቪን ይሕብር። እዚ እናኾነ፣ ቀዳማይ ሚኒስትር ሽወደን ኡልፍ ክሪስተርሰን ምስ ፕረዚደንት ቱርክ ጠይብ ኤርዶጋን ዝገበሮ ርክብ ውጽኢታዊ ምንባሩ ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣትሌታት ዩክሬን ምስ ከዋኽብቲ ምንሽርታት በረድ ሽወደን ንምግጣም ኣብ ሽወደን ናጻ መቐመጢ፣ መሳለጥያን ካልእን ይወሃቦም ምህላው ተፈሊጡ። እዚ ልምምዳት ኣብ ማእከላይ ሽወደን ኣብ ዝርከብ ካምፕ እዩ ዝካየድ ዘሎ። ኣብዚ ውድድር ሃገር ኣቋራጭ ምንሽርታት በረድን ጨመተ ብረትን ብሓደ ግዜ ክካየድ እዩ። እዞም ተወዳደርቲ ኣብ ዓውደ ኲናት ናይ ዘለዉ ስድርኦም ሃለዋት እናጨነቖም ኣቓልቦኦም ኣብዚ ስፖርት ንምግባር ይፍትኑ ብምህላዎም ብሓቂ በዳሂ እዩ ክብል ኣሰልጣኒ ቀዳማይ ጋንታ ዮሃን ሉቃስ ምስ ሬድዮ ሽወደን ኣብ ዝገበሮ ጻንሒት ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ዓርቢ ዘዳለናዮም ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም እናመስገንና በዚ ንሰናበተኩም። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።